ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቲክቶክ ቪድዮታት ብመዘራረቢ ዜናታት ኢና ናባኹም ቀሪብና ዘለና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቕሪ ንሓትት። ስድራኻ ሓግዝ ኢልካ ናብራኻ ገለ ግበር፣ ደይኮን ኣይትግበር። ኣብ መንጎኦም ኣይምልከተኩምን። ድኾነ ሰብ ከኣ እቲ ገለ ድምልከቶ ገለ። እዚ ዓዲ ስርዓት እዩ፣ ዓዲ ሕጊ፣ ሕጊ ተሎ ብሕጊ ክኸይድ ይኽእል እዩ። ነንሕድሕዶም ከቀራረቡ ብሓንሳብ ነይሮም ይፋለጡ እዮም። ኣብ መንጎም ርግጸኛ ኢኻ ጽባሕ ክዕረቑ እዮም። ኣብ መንጎ ዝኣቱ ጥራይ ይዋእ ማለት እዩ። ሎቕመጽመጽ ኣይትበሉ። ብዚ መንእሰያት እዮም፣ ግደፎም ከም ድላዮም። እቲ ፕራይቨት ግን ኣብዚ መጺኻ ምዝራብ፣ ስኻ ሰብኣይ ኩን፣ ዝበለት ትበልሳ ስቕ። ሶሪ ሰጓ ሓፍተይ፣ ኣጋጢሙ እዩ፣ በቃ ምሻሎ ተወዲኡ፣ ተዓጽዎ። ናይ ሰብኣይ ባህሪ እዚ እዩ። ኣነ እንድሕሪ ሕጂ ካልእ ዝኾነ ቋንቋ ሰሚዐልካ፣ ወዲና ምሳይ ማለት ትረዲኻ ኣላ። ከምኡ ይፈቱን ኣነ ሬገን ወደይ ናይ ሰብኣይ፣ ሰብኣይ ገብር ኣይዛረብን እዩ። ተወዲኡ። ያ፣ ያ፣ ስትምቲ ያ፣ ጽባእ ኣላ፣ ኣሳስ ያ፣ ጽባእ ኣላ፣ ያ። ያ፣ እዛ ያ ጉድለት ያ፣ ማን ጉድለት ኣሎ፣ ሓታ የጋጥም እዩ፣ that's okay። ሓድሽ ኢኻ ነርካ ናብ ሶሻል ሚድያ፣ ገለ መለ፣ ከምዚ ክስታይ፣ ያው፣ ከም ዝበልካ እየ፣ ተርዳን ሰብ ክትእክብ፣ ከመይ ጌርካ ሰብ ትእክብ፣ ንሱ እዩ ፕላን፣ ፕሮግራም ናይቲ ሰብ፣ ሰብ ከመይ ጌርካ ትእክብ፣ ንሱ እዩ ፕሮግራም እኮ፣ ተርዳን። በራ ኣብዚ እኮ ተርዳን፣ ንዓይ ደዓን፣ ከምዛ ዝበልካ እዩ፣ ንዓይ ዝምልከት ንሰ ንሕና ከም ተርዳን። ትዋእካ እቲ መንጎ ተርዳን፣ ከምዚ ሕማቕ ትሓስብ ከም ምዃንካ እንቋዕ ፈለጥኩኻ ጥራይ ተርዳን፣ እንቋዕ ፈለጥኩም እቶም ሕማቕ ዝሓስቡ፣ እንቋዕ ጥራይ ጸላኢኻን ፈታዊና እንቋዕ ፈለጥኩም በል ተርዳን። ንሱ እዩ ሰብ ተርዳን፣ ሰብ ብኸመይ ትፈልጦ? ብኸምዚኣ እያ። ተርዳን፣ መን ይፈታዊኻ መን ጸላኢኻ ትፈልጦ ተርዳን። እዚ ከኣ እቲ ዘረሓሕቐካ ምስ ሰብ ዝኾነ ክስታያትካ ነገራት ተርዳን። ያ። ጸገም የብሉን ደሓን። ሕጂ ዋላ ጎጆ ትማል ትገብሮ ነበርካ፣ does make any sense። ኣነ ብዙሕ ግዜ ነጊረካ እየ ንዓኻ እውን፣ መኽረካ እየ። ከም ንሽሓዊ ገለ ማለት እዩ። ስነ ስርዓት ግበሩ። ምሻለካ ሰብኡት ኢኹም ብለካ ኖ። ኣብዚ እንታይ እዩ ሶሻል ሚድያ? እዞም ክትመሃሩ ካልእ ነገር፣ ካልእ ነገር፣ ካልእ ነገር ክትገብሩ ገለ እኮ እዩ ዝግባእኩም። ስቱፒዲቲ፣ ጽላለ፣ ስነ ስርዓት ምግባር ጽቡቕ እዩ። ዘየድሊ ነገራት፣ ጽባሕ ንግሆ ኣብዚ መዓት ነገራት እዩ ዘሎ። ኣብዚ ኣብ ሶሻል ሚድያ ትዛረብዎ ዘረባታት ኤርትሪን ሕጊ ድበሃል ኣይትፈልጡን እዮም። ኣብዚ ማሕበረሰብ ዘሎ ድንቁርና ኣብ ዓዲ ሕጊ ምስ ኣተኻ ኢኻ ትፈልጦ፣ ኣብ ሕጊ ምስ ነበርካ ኢኻ ትፈልጦ ኩሉ ነገር። ኣብዚ ትዛረቦ ቃል ብዙሕ ነገር እዩ ኣብ ሽግር ዘውድቐካ እዩ። ዴሞክራሲ ዶ ፍሪደም ስፒች ዶ ገለ ዝበሃል ቋንቋ የለን ኣብዚ ቀዳማይ ዓለም። ኣይሰርሕን እዩ። ከምኡ ዝበሃል የለን። ስለዚ ስነ ስርዓት ምግባር ከድሊ እዩ። ደቂ ኣንስትዮ ካብ ኩሉ ሰብኣይ ምስ ጓል ኣንስተይቲ ኣይዛረብን እዩ። ባእ ነውሪ እዩ ብዓድና። ዋላ ድለያ ትበል፣ ዋላ ገለ መለ፣ ዋላ ገለ ትግበር፣ ገዲፍካያ ኢኻ ትኸይድ። ሕጂ ይርድኣኒ፣ እቶም ሓደ ከምኡ እንድዮም፣ ንዖም ክትምልሱ ሕጂ ኣብ ጌጋ እትውኹም። እታ ቆልዓ ግን ኖርማል ሰላም በላ፣ ኖርማል ጓል ኣንስተይቲ እያ፣ ተረዲካ ዶ? ብጣዕሚ ክሳይ ትገብር ነይራ፣ ሓፍትኻ እያ። ብውሑዱ ጽቡቕ ግዜ ኣሕሊፍኩም፣ ንሸይ ሕማቕ ጽቡቕ ማለት እዩ። ብውሽጢ ደዊልካ ይቕሬታ፣ በቃ ተወዲኡ እዩ። ዘጋጥመ ኩነታት የጋጥም፣ በቃ ናይ ሰብኣይካ እዩ። ይቕሬታ ምበልካ ናይ ሰብኣይ። እዞም ኣብዚ መፅኦም ገለ ክሳይ ዝገብሩኻ ግን ኣይትመልሰሎም። ኣብዚ ምስኦም ጌም ክትፃወት ትውዕል፣ ገለ ትገብር፣ ሽዑ ክሳይ ትገብር። ርእዮም ጥራይ ሸለ ዝብሎም። ኣነ ይምልሰሎም እዮም ኣነጋርካ። ኣነ እንታይ እሞ ፀገም፣ ኣነ ንዓይ መሊሱለይ ኢለ፣ ኣነ ምስ ሰብ ወጠጥ ክብል ናይ ቲክቶክ ገብረ ሰብ ክሪአለይ ወላ ገለ ገለ። ናይ ማክስ ያው ፍሮም ስታና። ተርዳና? ኣነ ምልሰልኒ፣ ማንም ሰብ ኣይምልሰልኒ፣ ክምልሰልኒ ግዜ የብለይን። ተርዳና? ምልሰል ተኾይነ፣ ምልሰሉ ብክስታይ እንታይ ክገብር እየ ንሰገን ክእትዋ ኣብዚ? ክዓርቆም ተኾይነ ኣነ፣ ባዕሎም ከም ትጀመሮ፣ ባዕሎም ከም ዝዕረቑ ኣነ ርግጸኛ እየ። ፈልጦ እንድየ። ብንእስነት ሓሊፈ እኮ እየ ኣነ፣ ተረዲካ ዶ? መንእሰያት ዘይኮንኩም ናታ። እንታይ እሞ፣ እንታይ ክትገብር ኣብዚ? በቃ ሰላም ገብሩ። ሰጓ ሓፍተይ ከኣ፣ ኣነ ረኺበያ ንሰገን መጀመርያ ግዜ ኣብዚ ቀረባ ናይ ኣብራር ዑስማን፣ እንታይ ኢኻ ትብሎ፣ እዚ ናይ ኣባ ኣብራር ማለት እዩ። ንመጀመርያ ግዜ ኮንሰርት ከይደ፣ ኣውርያ ነይረ፣ ሰላም ኢላትኒ መፅያ ብስነ ስርዓት፣ በገባብ ገለ ማለት እዩ። ቆልዓ ምስኪን እያ። ተረዲካ ኣሎ፣ ከምዚ ክፍኣተ ነገር የብላን። መልሓሳ ገለ እምበር፣ she so nice ዝብለካ ኖ። ትሕትና ገለ፣ ከምቲ ንዓኻ ዝረኸብኩኻ ማለት እዩ። ኣነ ንቕንዕና እየ ዝዛረብ። ንዓኻ ንመጀመርያ ረኺበካ ኣብታ መርዓ፣ ኣብታ ዝረኣኹኻ ከዓ ተዛሪበ ማለት እዩ። ትሕትናኻ ገለ፣ እቲ ሓደ ሓደ ግርህነት ግን ቅኑዕ ተኾንካ ኩሉ ግዜ እዚኦም ኣብዚ መጻወቲ ክገብሩኹም ጽቡቕ ኣይኮነን። ተረዲካ ኣሎ? ኣብ ሶሻል ሜድያ ዘሎ ህዝቢ ኣዝዩ ክፉኣት ኣሎ፣ ጥዑያት ኣሎ ገለ ማለት እዩ። ኣነ ሕጂ ክወራዘ ገለ ኣይኮንኩን። ባህሪ ናይ ሶሻል ሜድያ ርዶ እየ። ሶሻል ሜድያ እንድሕር ዘይተረዲእካ ብጉቡእ የጸልለካ እዩ። ተረዲካ ኣሎ? የዕብደካ እዩ። ሕጂ ዋላ እታ ቆልዓ ሕማቕ ሰብ ኣይኮነትን። ከምዚ ቅንዕና ክህልዋ እዩ። ኣዘራርባኣ ከምኡ ክኸውን ይኽእል እዩ። ገለ እምበር ከምዚ ሓፍትኻ እያ፣ ሸላ፣ ሸላ፣ ሸላ ወደይ። ዋላ ሓንቲ እኮ ኣነ እኮ ንዓይ እኮ እንተሪኣትኒ እኮ ኖርማል እኮ ነዕልልና። ሳክት ኣነ ናይ ክስታይ ዘይኸውን። ንዓጋ ምሳይ እኮ ትዕልል እኮ ኖርማል ትዕልል ትርዳእ። ከም ዝበልካዮ ኣነ እቲ ቆልዓ እዚ ፊሊ ዝበሃል፣ እዚ ፊሊ ዝበሃል ቆልዓ ንዓይ ክፍንፍነኒ መዓት እንድዩ። ይድንግፀሉ ኢኻ፣ ይፍንፍነኒ፣ ምንም ዝፈልጦ ነገር የብሉን። ሓደ ፋራ እዩ። ትምህርቲ ይብሉ፣ ገለ ይብሉ፣ ምንም ዝዛረቦ ዝገብሮ ነገር ኣይፈልጥን እዩ። ክዓቢ ገለ ትደልዮ ኢኻ። ከምዚ ከም ሰብ ክሓስብ ገለ ትደልዮ ኢኻ፣ ግን ኣብ ዘይፈልጦ ነገር ይኣቱ። ስቕ ኢሉ ሕውስውስ ገለ፣ ዋ፣ ጌጋ እዩ። ወዲ ሓቦይ ናብራኻ ምራሕ፣ ክንደይ ዝመረራ ሰብ ኣላ። ኣብዚ እኮ መዓት፣ መዓት፣ መዓት ህይወታ ዝሰኣነት፣ ህይወት ደቃ፣ ህይወት ስድራ፣ ህይወት ኣሕዋታ ዝሰኣነት ሰብ ኣላ። ስኢልካ ሃተፍተፍ ኣይትበል ወዲ ሓቦይ ኣብዚ። ኮይስ? ክንደይ ኣብ ባሕሪ እናገለን ጠፍአት። ትኸይድ ተኾንካ ዓድኻ ክትድግፍ ተደሊኻ፣ ኪድ ደግፉ ንዓል ዲንኩም ዛቱ። ኪዱ ዓድ ኣስመራ እተዉ። ኣብዚ ብሰብ ኣይትፃወቱ። እጂ ምክብባር ፅቡቕ እዩ። ኣብዚ ዝፈርሓኩም ሰብ የለን። እንታይ ግን ስነ ስርዓት ምግባር ፅቡቕ እዩ። ንሓደ ክትፍክረሉ ኣብ ዘይትምልከተካ ኣቲኻ ገለ፣ ዋ፣ ንዓ። እዛ ቅድሚ ሸላ ጠጠው ክትብል ኣይትኽእልን ኢኻ ብዝኾነ ተኣምር። ንዕርበትካ ክትጠፍእ ሕሙም ድያ? ርዶ ድዩ? ለፅቡቕ ኣይመፅን እዩ ከምኡ ወዲ ሓቦይ። ኣብ ኮሚታት ነገራት ኣይተተሰኻ። ባዕልኻ ኢኻ ግን፣ ባዕልኻ ኢኻ ገፅ ሂብካዮም፣ ኣብዚ ዝውዕሉ ምሳኻ ገለ ገለ። ንስኻ ሰብ ኣይትሕግዝን ኢኻ ንባዕልኻ። ረዲካ ዶ? ስመን ትፃወት፣ ስመን ትቐርብ ኣይትፈልጥን፣ ግርነት ኣለካ። ሓደ እዩ፣ ምስ ባህርኹም ምስ ሰገን ሓደ እዩ። እሱ እዩ ሽግርካ እኮ። ኖርማል ተዘናጋዕ ገለ መለ ተወዲ። ኣነ ብዙሕ ክዛረበካ ገለ ይደልን እየ። እቲ ኩነታት ግን ስለ ዘፅልኣኒ እዩ። ሕጂ እንታይ እዮም ገብሩ ፍቱ እንደለዉ? ክኸሱኻ ገለ መልታት፣ ገለ ከምዚ መዓት። ክላእ። እንታይ እሞ እዩ፣ እንታይ እሞ እዩ እዚ? እንታይ እሞ እዩ? ክትከሶ ተደልያስ ባዕላ እኮ ክትከሶ ትኽእል እያ እኮ። ርእምሮ ዘለዋ፣ ሓንጎል ዘለዋ ሰብ ገለ። እንታይ ኢላትኩም ግን ትማሊ? ሓወይ ሰበይ እዩ። ተወዲኡ። ካብኡ ንላዕሊ ልቦና የለን። ንስኻ ድማ ኣብዚኣ ሶሪ ሰጎ ሓፍተይ ትብላ። ኖርማል። እርዝ ወረደ ኣጋጢሚ እዩ ከምኡ፣ ይቕሬታ ሓፍተይ ኢኺ። እዚ ምባል ከዓ ስብእና እዩ። ተረዲካ ዶ? ኣይ ከምኡ ርዳእኒ ማለት እዩ። ማሲ ኣነ ኣሕዋት ኣለዋና እኮ፣ ተረዲካ ዶ? No matter what። Yeah man, yeah man, it's true. It's true, man. Yeah. Yeah. ጽቡቕ ኣጣቃሪ። Yeah, ክስታይ እንዲ፣ yeah፣ እቲ፣ yeah። ከም ዝበልካ ማን ዓርኪ፣ እንታይ እሞ yeah፣ እንደ ደሓን ድውለላ ባዕለ። ድውለላ ብውሽጢ ባዕለ። ተደዊልካ ገለ ይቕሬታ በላ፣ ሶሪ፣ በቃ፣ ብሻለካ። Yeah። እንታይ ትንክፋ፣ ግደፋ፣ ኸላስ፣ ህይወት ኣለዋ። Yeah፣ ኸላስ፣ yeah፣ yeah፣ ግደፋ እዩ። Yeah man, yeah man. Yeah man፣ ኣነ ከታይ፣ yeah man፣ ሳይት፣ ያው፣ ትዕላል፣ ዕላል እዮም ጸኑሽ፣ ኣብ ኩልኻ፣ ያው፣ ከይተረዳእካ ትዛረብ፣ ኣብ፣ ያው፣ ፖፍ። ታዳ፣ ንሱ ኸ እቲ ጸገም ኮይዛ፣ yeah። ኣታ ዋላ እታ ዝኾነት ገላ ተሃበካ ጓል፣ እንታይ ኢኹም ኣታ፣ ከም ናይ ሎም ደለኹም መንእሰያት ኣታ፣ እንታይ ኢኹም ኣታ? ዋ፣ እንታይ ኢኹም ትኾኑ ደለኹም ኣንታ? ዋ፣ ኣንታ ናበይ ገጽኩም እዮም ትኸዱ ደለኹም? እሞ እንታይ ይባትካ ገለስ ክትሕክየላ ገለ ኣለካ ገለ ማለት ድዩ? ዋ፣ ኣንታ ከመይ ኢኹም ኣንታ? ዋ። ኖርማል ባሕሰቡ ከም ሰባት። ንሕና እኮ ብደረጃኹም ንወርድ፣ ገለ እኮ ስለ ንፈትወኩም፣ ስለ ነኽብረኩም፣ ገለ እቲ ዝሓለፍኩም መቓንዛ ገለ ስለ ዝርዳእና ገለ እምበር፣ ካልእ ዓለምና እኮ ካልእ እኮ እዩ። ዋ፣ እንተሓጋገዝ እባ እንዳተሓጋገዝካ እኮ እዩ እዚ ግዜ፣ ተኻኢሉ እውን ማለት እያ። እና ሰብ ክንዕሪ፣ ሃገር ክንዕሪ ንቃለስ፣ ሶንካ በዚ ካልእ ጉዳይ ትፈጥሩልና፣ ካልእ ሽግር። እዚ ዓለም ዘለናዮ ግዜ ኤርትራ እንተሓት ንኸይድ ኣለና፣ መሬት ንውረድ ኢልና ካ፣ ኣይትወርድን ኢልና፣ ኣይወርድን ኢልካ፣ ኣብ ዝሓለፈ መራሒና። ያ ናብ ገጽና እሞ እንታይ ሽግር እሞ ኣለና። እዚ እሞ እንታይ ገዛ ገዛ እንዲ፣ እንታይ እሞ እዚ ንዓይ፣ እንታይ እሞ ያው ሽግር ትፈጥር። ካብቲ ባይታ ንወርድ ኣለና እንታ መራሒና። እቲ ብዓና ዘዕለልናዮ ጉዳይ እኮ ሲሪየስ እኮ እዩ። ያ፣ ኣነ እንታይ ኣለኒ፣ እንታይ ኣለኒ፣ ኣነ እሞ ባይታ ማን ነጋር፣ እንታይ ማን ኢለካ፣ ክሳብ ገንዘብ ታዲያ፣ ክሳብ ገንዘብ ይከፍል እንተኾንኩም ወዲ ኣለኹ። ክሳብ ገንዘብ ዘይብላ ኣነ ይወርድኒ እዩ። እታ ክንደይ ዓለም እኮ ይሰሚዕዎ እቲ ኢንተርቪው ዝገበርኩልካ። ርዳእካ ዲ ፕሮፌሽናል ኢንተርቪው? ያ። ማን ነጋር፣ ተምዳ፣ ኣነ ኢለካ እኮ፣ ኣነ ምሽ ኣለካ፣ ክልተ፣ ኣነ ሓንቲ እየ ዝፈትዋ፣ ማን ነጋር፣ ክታ ዝበልኳ ማን ነጋር፣ ተምዳ፣ ሕሳብ ታልዋ፣ ሕሳብ ያው፣ ሕሳብ ተኸፊለ ኖርማል ያው። እንታይ ሕሳብ ክንከፍለካ? ገንዘብ። ክንደይ ኢኻ ትደሊ? ክንደይ እቲ ኣማውንት ክንደይ? ያ፣ ስጋብ 50,000። 50,000? ያ። 50,000 እንታይ? ዩሮ። ኣንታ ሸላ፣ ብ50 ሚልዮን ገለ ከማን ገለ ክንተሓስብስ ብ50,000፣ 50,000 ዳ እንታይ ኮነ? ይሕግዘኩም ከ እሞ ዘለኹ፣ ይሕግዘኩም ከ፣ እተን 50,000 ከዓ መንቀሳቐሲ ይኾናል፣ ተዘይመይተ። እንታይ ትገብረለን ብ50,000? ናይ ብ50,000 ትብሎ ሕጂ፣ ብ50,000 ሕጂ ናይ ሸሃናት ገድፎ ተርዳ ዝኾነ ነገር ክመፅእ ይኽእል ተርዳ። እንታይ ንኣብነት?